ዘበሉ ኣብ ርሑቕን ቀረባን ኮይንኩም ፈነወ ረድዮ ስኒት እትከታተሉ ዝኸበርኩም ሰማዕትና ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እናዓደምኩ፣ ዜና እንሆ። ፈለማ ግን ኣርእስታት ዜና። ጳጳሳት ካቶሊካዊት ቤተ ክርስቲያን ኤርትራ ንዕርቀ ሰላም ዝጽውዕ ሃዋርያዊ መልእኽቲ ኣመሓላሊፎም። ኣብ ዝተፈላለየ ኩርናዓት ዓለም ዝርከቡ ኤርትራውያን ይኣክል ብምባል ዝጀመርዎ ምንቅስቓስ ብሰፊሑ ይቕጽልዎ ከም ዘለዉ ከካብ ቦትኡ ዝተረኽበ ሓበሬታ ኣመልኪቱ። ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ዝርዝራት ሒዝና ክሳብ ንምለሰኩም ምሳና ጽንሑ። ጳጳሳት ካቶሊካዊት ቤተ ክርስቲያን ኤርትራ ንዕርቀ ሰላም ዝጽውዕ ሃዋርያዊ መልእኽቲ ኣመሓላሊፎም። እቶም ንኹለን ጨናፍር ናይ ኤርትራ ካቶሊካዊት ቤተ ክርስቲያን ዝወከሉ ጳጳሳት፣ ብምኽንያት በዓል ትንሳኤ ኣብ ዝዘርግሕዎ መልእኽቲ፣ ኣብ ዝሓለፈ ዓመት ህዝብና ብውግእን ብኻልእን ዝመጸ ጸገማትን ሃለዋት ሃገርና ኣብ ዝለዓለ ጥርዙ ዝበጽሓሉ እዩ ነይሩ ድሕሪ ምባል፣ ዋሕዚ ስድራ ቤታት ናብ ስደት ንምፍዋሱ ዝተገብረ ዝኾነ መደብ ወይ ኣገባብ ስለ ዘይተዘርግሐ፣ ንመጻኢ ህልውና ሃገር ከይተረፈ ብዘሰክፍ መልክዑ ዋሕዚ ሰባት ይቕጽል ከም ዘሎ ኣተሓሳሲቦም። ኣብ ኤርትራ ኣብዚ እዋንዚ ዕርቀ ሰላም ምስ ጎረባብቲ ጥራይ ዘይኮነ፣ ዕርቀ ሰላም ኣብ ውሽጣዊ ጉዳይና እውን ከም ዘድሊ ዘስመሩሉ እቶም ጳጳሳት፣ ሓደ ልቢ ሓደ ህዝቢ ዝብል ጭርሖ ጥራይ ኮይኑ ከይተርፍ ብግብሪ ክረአ ከም ዝግባእ ኣዘኻኺሮም። እቶም ኣስማቶምን ክታሞምን ብምስፋር ነቲ መልእኽቲ ዝዘርግሑ ጳጳሳት፣ ካቶሊካዊት ቤተ ክርስቲያን ኤርትራ ኣባ መንግስተኣብ ተስፋማርያም ካብ መንበረ ኣስመራ፣ ኣባ ቶማስ ዖስማን ካብ መንበረ ባረንቱ፣ ኣባ ኪዳነ የዕብዮ ካብ መንበረ ከረን፣ ከምኡ ድማ ኣባ ፍቕረማርያም ሓጎስ ካብ መንበረ ሰገነይቲ እዮም። ኣብ ዝተፈላለዩ ኩርናዓት ዓለም ዝርከቡ ኤርትራውያን ይኣክል ብምባል ዝጀመርዎ ምንቅስቓስ ብሰፊሑ ይቕጽልዎ ከም ዘለዉ ከካብ ቦትኡ ዝተረኽበ ሓበሬታ ኣመልኪቱ። እዚ ካብ ዝተፈላለያ ሃገራት ዓለም ዝውሕዝ ዘሎ ሓበሬታ ከም ዘመልክቶ፣ እቲ በብውልቂ ብቪድዮ ዝተሰነየ ናይ ይኣክል መልእኽቲ ኣብዚ እዋንዚ በብጉጅለ ብከተማታትን ሃገራትን እንዳተወደበ ብሰፊሑ ይቕጽል ከም ዘሎ ዘርኢ እዩ። እቲ ብሰሚናራትን ኣስተምህሮታትን ዝካየድ ዘሎ ኣኼባታት፣ ኣብ ስደት ዝርከቡ ኤርትራውያን በብዘለውዎ ሃገራት ተወዲቦም ወከልቶም ዝመርጹሉን ኣብ ኤርትራ ዲሞክራስያዊ መንግስቲ ንምትካል ዝገብርዎ ቃልሲ ዘዕዝዙሉን ኣጋጣሚ ከም ዝኾነ ተሳተፍቲ ይገልጹ። ብፍላይ ኣብ ኤውሮጳን ሕቡራት መንግስታት ኣሜሪካን ዝርከቡ ኤርትራውያን ነዚ ብጥርኑፍ ዘመሓላልፍዎ ዘለዉ ናይ ይኣክል መልእኽቲ፣ ኣብ ውሽጢ ኤርትራ ንዝርከብ ህዝቢ ዓቢ ፍናን ሂብዎ ከም ዘሎ ምንጭታት ሓበሬታ የመልክቱ። ህግደፍ እዚ ብውሽጥን ብደገን ብጥርኑፍ ዝካየደሉ ዘሎ ናይ ተቓውሞ ብድሆታት ኣብ ሻቕሎት የእትይዎ ከም ዘሎ እዩ ዝግለጽ። ኣብ መዓልቲ ጸሎት ዓርቢ ስቕለት ኣብ ቤተ ክርስቲያናት ዝተኣኻኸበ ህዝቢ ናዕቢ ከይፈጥር ዝሰግአ መንግስቲ ኤርትራ ሓያሎ ኣባላት ጸጥታን ሰራዊትን ኣዋፊሩ ከም ዝቐነየ ብዝተፈላለየ ማዕከናት ዜና ምቅልሑ ይዝከር። ባርነታዊ ኣተሓሳስባ። እዚ ሓሳብ እዚ ኣገዳሲ ካብ ምዃኑ እተላዕለ ብዙሕ ከዛርበና ኣለዎ ዝተባህለ እዩ። ምስ ዘለና ድሩት ባይታ ግና ኣብ መራሒ ዘተኮረ ሓሳብ ክዛረብ እየ። ጭርሖ ብዙሓት፣ ኣነ እውን ብዘይ ጥርጥር ዝርዕመሉ፣ መራሒ እንተጢዑ ኩሉ እዩ ዝኸስብ ዝብል እዩ። ስለዚ ብዛዕባ መራሕቲ ምዝራብና ዓቢ ኣገዳስነት ኣለዎ። ከየስመርኩሉ ክሓልፍ ዘይደሊ፣ ምስቲ ባሮት ኣምላኽ ኢና ዝብል መረዳእታ ዝጋረጮ ኣይኮነን። ሓሳብን ልብን ኣምላኽ ፈሊጥና ንኣምላኽ ንምግዛእን ንምግልጋልን እንኸዶ መንገዲ፣ ምስዚ ቀጺለ ዝዛረበሉ ካብ ኣብ ትሕቲ ሰብ ባርያ ካብ ምዃን ዝምንጩ ባርነታዊ ኣተሓሳስባ ኣዝዩ ዝተፈለየ እዩ። ብዛዕባ ሙሴ ብዙሕ ግዜ ከምዚ ኢለ ሓቲተ ኣለኹ። ስለምንታይ ኮን እግዚኣብሔር ንሙሴ ኣብ ቤት ፈርዖን ክዓቢ ፈቒዱ? ኣብ ባርነትን ሕሰምን ምስ ህዝቡ ከይዓቢ ጸኒሑ ኸኣ ካብኡ ኣልዒሉ መራሒ ክገብሮ ዘይደለየ ስለምንታይ ኮን ይኸውን? መቸም ብዙሕ መልሲ ክንህበሉ ይከኣል እዩ፣ ወይ እውን ስለ ዘይተጻሕፈ ኣይንፈልጥን ኢልና ክንሓልፎ ንኽእል ኢና። ንዓይ ዝመስለኒ ገለ ክብል። ደቂ እስራኤል ኣብ ትሕቲ ባሮት ግብጺ ኣስታት 400 ዓመታት ገይሮም ስለ ዝኾነ ህይወቶም እንተተመልኪትና ኣሉታዊ ሳዕቤን ባርነት ክንርዳእ ከቢድ ኣይኮነን። እግዚኣብሔር ብዙሕ ትእምርትን ተኣምራትን ኣብ ቅድሚ ዓይነቶም እናገበረ ክንሱ፣ ብብርቱዕ ሓይልን ዝርጉሕ ቅልጽም ኣናጊፍዎም ክንሱ፣ ደጋጊሞም ክፍትንዎን ከሕርቅዎን ኣብ በረኻ ክሳዕ ዝጠፍኡ ክኣምንዎ ክሽገሩ ምርኣይና ሳዕቤን ባርነት ጎሊሑ የርእየና። እግዚኣብሔር ከኣ እዚ ስለ ዝተረድአ ይመስለኒ ንሙሴ ካብ ሕሰም ባርነት ኣቐዲሙ ባልሂዎ። እቲ ምኽንያት እንታይ ነይሩ እንተኢልና፣ መራሒ ኮይኑ ዝተጸቕጠ ባርነታዊ ኣተሓሳስባ እንተሃልይዎ ከስዕቦ ዝኽእል ዕንወት ከቢድ ስለ ዝኾነ እዩ። ብባርነታዊ ኣተሓሳስባ ሓሳቡ ዝተገዝአ መራሒ ንእግዚኣብሔር ይኹን ነቲ ዝመርሖ ህዝቡ ምቹእ ኣይኮነን። መጽሓፍ ቅዱስ ኣነጺሩ ከም ዝነግረና፣ መሬት ክትጾሮም ዘይትኽእል ኣርባዕተ ነገራት ከም ዘለዉ እዩ። ካብቶም ኣርባዕተ ሓደ ባርያ ክነግስ ከሎ እዩ። ምድሪ ብሰለስተ ነገር እንተንቀጥቅጥ፣ ኣረ ክትጾሮ ዘይትኽእልሲ ኣርባዕተ እዩ። ባርያ እንተነገሰ፣ ዓሻ እንጌራ እንተጸገበ፣ እንተጸልአት ሰበይቲ ሰብኣይ እንተረኸበት፣ ገረድ ከኣ ንእምበይታ እንተወረሰታ። ምሳሌ 30 ፍቕዲ 21፣ 23። ጸቒጡ ብሕሱም ተገዚኡ ተጨፍሊቑ፣ ከይትዛረብ፣ ርእይቶኻ ኣይትሃብ፣ ክትሓትት መሰል የብልካን እናተባህለ ዝዓበየ ሰብ መራሒ ክኸውን ከሎ ከቢድ እዩ። እዚ ስለምንታይ እዩ እንተኢልና፣ ኣተሓሳስባኡ፣ ኣጉናቱ፣ ወጅሃኡ፣ ግብሩን ንመራሒ ዝመችእ ስለ ዘይከውን፣ ስድነቱን ድርቅንኡን ኣዝዩ ሃዋኺ ይኸውን። ጊልያዊ ኣተሓሳስባ ዘለዎ መራሒ ከመይ ዝበለ እዩ ንዝብል ሕቶ ብሕጽር ዝበለ ክንምልሶ ንፍትን። ኩሉ ኣቓልቦ ናብኡ ጥራይ ክኸውን ይደልን ይጠልብን። ኣብ ትሕቲ ባርነትን ግልያነትን ዝዓበየ ሰብ ዝወሃቦ ኣቓልቦ ቆላሕታ ዳርጋ የለን እንተበልና ካብ ሓቂ ኣይረሓቕናን። እዚ ከምዚ ዝበለ ሰብ ኣብ መሪሕነት ምስ ደየበ፣ እቲ ኣቐዲሙ ዘይረኸቦ ኣብ ውሽጢ ሃረርታን ሃንቀውታን ስለ ዝፈጥረሉ፣ ኩሉ ኣቓልቦ ኣብኡ ጥራይ ክኸውን ይጠልብን ይጽበን። ኣቓልቦ ዘዘንብል ሰብ ኮነ ኩነት እንተተለዓዒሉ፣ ንምእላዩ ኮነ ንምቕታሉ ዝኸዶ መገዲ ኣመና ዘሰንብድ እዩ። እዚ ኸኣ እቲ ንሓሳቡ ዓትዒቱ ሒዙ ዘሎ ግልያዊ ኣተሓሳስባ ስለ ዝዝውሮ እዩ። ቀዳማይ፣ ነገራት ብኸምኡ ክወሃቦ ይጽበ። እዚ ኣዝዩ ሓደገኛ ዝኾነ ኣጠማምታ እዩ። መራሒ ስለ ዝኾነ ነገራት ክቕበል ፍሉይ መሰል፣ ኢንተሊመንት፣ ዘለዎ ኮይኑ ክስምዖ ከሎ፣ ቅኑዕ ምልክት ግልያዊ ኣተሓሳስባ እዩ። ካልኦት ኣብ ዘኸፍልዎ መስዋእቲ ዝህልዎ ኣድናቖት ትሑት እዩ። ክቕበልዎን ክረኽብዎን ብፍሉይ ዝሓስብዎን እንተዘይረኺቡ ብቐሊሉ ይንፋሕን ይኹርን። ካብኡ ሓሊፉ እውን ዘይንጡፍ መጥቃዕቲ፣ ፓሲቭ ኣግረሲቭ ባህሪ የርኢ። ዝግባእ ኣይገበረን ንዝበሎ ክነጽጎን ክፈልዮን ክነጽሎን ይፍትን። ስቕታዊ ኣተሓሕዛ፣ ሳይለንት ትሪትመንት፣ ብምግባር ከኣ ክቐጽዖም፣ ጎስይዎም ክሓልፍ ይፍትን። እዚ ኸኣ ረሲእነት እዩ። ካልኣይ፣ ሓላፍነት ካብ ምውሳድ የድሓርሓር። ኣብ ትሕቲ ግልያውነት ዝዓበየ ሰብ ሓላፍነት፣ ሪስፖንሲቢሊቲ፣ እንታይ ምዃኑ ኣይርዳእን እዩ። ስለ ዝኾነ መራሒ ምስ ኮነ ዝኾነ ጌጋ ወይ ኣበር ምስ ዝርከብ ንህይወቱን ገዛእ ርእሱን ክርኢ ስለ ዘይክእል ሓላፍነት ክወስድ ይሽገር። እተፈጸመ ጌጋ ኩሉ ካብ ካልእ ሰብ ይደልዮ። ዘላግበሉን ዘጣቕበሉን ሰብን ባእታን የናዲ። ኣብ ከባቢኡ ንዘለዉ እናወቐሰን እናዓዘምዘመ ስለ ዝነብር ኣብ ኢዱ ዘሎ ጸገምን ቅልውላውን ኣብ ምፍትሑ ኣይዋፈርን እዩ። ንምፍትሑ ዘለዎ ዓቕሚ እውን ሒደት ስለ ዝኾነ ንምግጣሙ ይፈርህ። ሳልሳይ፣ ናይ ምውድዳር ባህሪ ኣለዎ። ውድድር ኣብ ሓድሕድ ሓደገኛ ምዃኑ ንስሕቶ ኣይመስለንን። ብፍላይ ንዓና ኣመንቲ ምውድዳር ዓለማውነት እዩ። ያዊ ኣተሓሳስባ ዘለዎ መራሒ ካልኦት ክዓብዩን ክንቆቱን ሞጎስ ከብዝሓሎም ከሎ ኣብ ክንዲ ዝሕጎስን ንኣምላኽ ዘመስግንን ቅንኢ ይሓድሮ። ብዘይክኡ ካልእ ክረአ ስለ ዘይደሊ ወይ እውን ኣልሓገኒ፣ ተካኣኒ፣ ካብ ዝብል ፍርሒ ስለ ዝብገስ ክኸውን ይኽእል እዩ። ካብዚ ሓሳብዚ ተበጊሱ ኸኣ ንዝዓብዩን ጸዓትን ዓቕምን በዚሑሎም ንዝረኣዮም ከባኣሶምን ከውድቖምን ብምፍታን ኣብ ዘየድሊ ቃልሲ ይኣቱ። እዚ ኸኣ ድቃስ ዘይብሉ ክሓድር ይገብሮ፣ መንፈስካ የጥፍእ። ራብዓይ ዓቢ ነገር ክርኢ ይሽገር። ኣብ ትሕቲ ባርነት ግልያነት ዝዓበየ እተባህሎ ካብ ምግባርን እተዋህቦ ካብ ምብላዕን ሓሊፉ ካልእ ዝሓስቦን ዝውጥኖን ነገር የልቦን። ካብ ባርነት ወጺኡ ምስ ተባህለ እሞ ኣብ ሓላፍነት ምምራሕ ምስ ደየበ ዝያዳ ዘገድሶን ዘዕጅቦን ነገር ምምላእ ድልየቱን ህርፋኑን ጥራይ እንተኾነ ዘገርም ኣይኮነን። ከብዱ ክሳብ ዝመልአ ዝባኑ ዝኸድነሉን ርእሱ ዘጽለሉን ውሑስ ህይወት እንተረኺቡ ዝብድሆ ነገር ክገብር ከይሓሰበ ክነብር ዓቢ ተኽእሎ ኣለዎ። ካብ ገዛእ ርእሱ ወጺኡ ዓቢ ነገር ናይ ምርኣይ ዓቕሙ ኣዝዩ ድሩት እዩ ወይ ክሩህ እዩ። ዝርእዮን ዝሓልሞን ነገር እንተዘይሃልዩ እውን ዝፍረዶ ኣይኮነን። እቲ ኣብኡ ዘሎ ባርነታዊ ኣተሓሳስባ ክቡርን ንጽባሕ ዝኸውን ራእይ ንኸይርኢ ኣብ ሓሳቡ ጉልባብ ስለ ዝኸውን እዩ። ሓሙሻይ፣ ትሑት ርእሰ ጠመተ ስለ ዝህልዎ ንምርድኡ ኾነ ንምቕራቡ ኣሸጋሪ ሰብኣዊ ማንነት ይህልዎ። ባርነት ዘኸትሎ ዕንወትን መግደራን ብዙሕ እዩ። ካብቲ ኣዝዩ ዘፍርሕ ሳዕቤን ከኣ ርእሰ ኣጠማምታ እቲ ሰብ ኣዝዩ ከም ዝበላሾ ይገብሮ። ምልክት ኣጥባውነት ኣብ ሓሳባቱ ስለ ዝህነጽ ዝህልዎ እምንቶ ኮንፊደንስ እምብዛ ትሑት እዩ። ነዚ ካልኦት ከይፈለጥዎ እሞ ብኡ ከየጥቅዕዎ ብምፍራህ ብእተፈላለየ ጫሌዳታትን ነጸላታትን ርእሱ ክኽውል ይፍትን። ክትፈልጦ ኮነ ክትግምቶ ከኣ ኣዝዩ ኣሸጋሪ ሰብ ይኸውን። ንሱ ንባዕሉ እውን ካልኦት ክኣምን ስለ ዝሽገር ገዛእ ርእሱ ቃልዕ ክገብር፣ ካልኦት ክርእይዎ ፍቓደኛ ክኸውን ኣይደልን። እዚ ኸኣ ኣዝዩ ሕቡእ ህይወት ከም ዝህልዎ ይገብሮ። ንሰባት ምብጻሕን ዓቕሚ ምዝማድን ኸኣ ኣዝዩ ትሑት ይገብሮ። ብዝግባእ ንኸይመርሕ ኸኣ ውሽጣዊ ስንክልና ይህልዎ። ከም ህዝቢ ካብቲ ሓደ መግዛእቲ ኣብቲ ካልእ መግዛእቲ እናተጨኮልና ብዙሕ ዓመታት ስለ ዘሕለፍና ነዚ እንብሎ ዘለና ሓሳብ ክንርድኦ ብዙሕ እንሽገር ኣይመስለንን። ብመራሕትና ኮነ ብስድራናን ጎረባብትናን ከይትዛረቡ እናተባሃልና ማዕቐብ እናተገበረልና ስለ ዝዓበና ኣተሓሳስባናን ኣጠማምታናን ውሱን እንተኾይኑ ብዙሕ ዘፍርደና ኣይመስለንን። ኣብ ተራ ሰብ ኮነ ኣብቶም ዝመርሑናን ከይተረፈ እዚ ንብሎ ዘለና ባርነታዊ ኣተሓሳስባ ብእተፈላለየ መገዱ ክግለጽ ይረአ። እቲ ኣዝዩ ዘሕዝን ከኣ ብዛዕባኡ ዘለና ኣፍልጦን ምእማንን ሒደት ምዃኑ እዩ። ነዚ ጸገም ኣለሊና ኣብ ምፍትሑ እንተዘይጽዒትና ንቕድሚት ሓደ ስጉሚ ፍሕት ከይበልና ኣብ ዘለናዮ ከይንብስብስ እፈርሕ። ምንጪ ጽሑፍ ቤተ ፈውሲ። መስደመም። ዘለኣለም ዋይዋይታ ፈጢሩሉ ደስታ ሩፍታ፣ ኩሉ ሳዕ ቁዛሜ ሓሲብዎ ዜማ። መስደመም። ኩሉ ግዜ እከይ ውዲት ጥፍኣት ክሓልመሉ፣ ልሳናዊ ጥበራ ጉድጓድ ክፍሕረሉ፣ ወርዘይዘይ ብመልሓስ ብድሕሪት መሕነቒ ይፍሕስ። መስደመም። ቤት ማሕፉስ ብዘይ ማስተር ፕላን ይሃንጽ፣ ኣባይቲ የዕኑ ብጎነጽ። ህዝብና ዳጒኑ ጓሶት ገይሩሎም፣ ነጻ ኣገልግሎት መሃያ ዘይብሎም። በዓል ዛህላይ ማህላይ ዝድረሩ መናጢሎም፣ መላፍንቱ ጽሉል መጥፋእቲ ህዝቦም። መስደመም። ደም ዝጭልጥ በሊዑ ስጋ ሰብ፣ ጥፍኣት ጀጋኑ ዝቖጽሮ መኽሰብ። ፍሉይ ተኹላ ናይ ዘመንና ሳጥናኤል፣ እዛ ዓዲ ሽማውንቲ ቀይርዋ ሲኦል። መስደመም። መጨበጢ ስልጣኑ መዲሩ ሲንጋፑር፣ ያኢ ጸጉሪ ከብቁል እንከለዎ ፎሮፎር። መስደመም ተንኮለኛ ቁሩብ እባ ሕፈር፣ ሎመይ ዓምን ኣርእስትኻ ቀይር። መዕረፊ ሰብ የዕኒኻስ ህንጸት መዕርፎ ኣየር። ክብርና ክምለስ ሓቢርና ንቃለስ። ምስሊ ህዝብናን ሃገርናን እንታይ ይመስል? ህዝቢ ክንብል ከለና ብብዝሒ ንእተኣከበ ሰብ ብሓንሳብ ዝነብር፣ ሓደ ረብሓ ዘለዎ፣ ኣብ ነንሕድሕዱ ዝተሓጋገዝ፣ ብሓደ ዘስቆርቁር ዝወሃብ ሓፈሻዊ መግለጺ እዩ። ሃገር ክንብል ከለና ድማ ከም ሃገርና ኤርትራ ብብዙሓት ብሄራት ኣብ ሓንቲ ባንዴራ ብሓደ መንግስቲ ዝመሓደሩላ ፍሉይ ናይ መሬት፣ ባሕርን ኣየርን ማለት ጠፈር ዶብ ዘለዋ ማለት እያ። ኩነታት ኣየር ሃገርና ደጋ ዝሑል፣ ወይነ ደጋ ምጡን፣ ቆላ ውዑይ ኮይኑ ንጥዕና ጽቡቕ እዩ። ባሕራ ዝተፈላለዩ ሃብቲ ዝውንን ብማያዊ እንስሳታት ዝመልአ፣ መሬታ ምድረ ሳዕሪ፣ ምድረ እኽሊ፣ ጥረታት፣ ኣታኽልቲ፣ ፍረታት፣ ምድረ እንስሳ ዘቤትን ዘገዳምን፣ ምድረ ማዕድንን ወዘተ እዩ። ኤርትራ ሃገርና ብናይ ተፈጥሮኣዊ ኣቀማምጣኣ ንደቃ ጥራይ ዘይኮነት ተፈታዊትሲ፣ ንወጻእተኛታት እውን ኣብ ሰላም ግዜ ንኽበጽሕዋን ክርእይዋን ተባሃጊት እያ። ንፖለቲካዊ፣ ኢኮኖሚያዊ፣ ወታደራዊ ስትራተጂ እውን ተጠማቲት ስለ ዝኾነት፣ ብስቱር መንገዲ ወይ ብሓይሊ፣ ብጎበጣ ኣብ ትሕቲ ቁጽጽሮም ከውዕልዋ ዝምነይዋ ብዙሓት እዮም። እዚ ድማ ኣንፈት ናይ ኢሳያስ ስለ ዝተዓዘቡ እዩ። ምኽንያቱ ኣብ ክንዲ በቲ ቅኑዕ ሕገ መንግስታዊ መገዲ ዝሰረቱ ድልየት ክልተኣዊ ሃገራት ዘማልአ ስምምዕ ዝግበር፣ ነቲ ዝተወስደ ዝምድናታት ድማ እቲ ዋና ዝኾነ ህዝቢ ዘይፈልጦ ብዊንታ ሓደ መላኺ ምስጢራዊ ስምምዓት ምስ ብዙሓት ናይ ከባቢና ሃገራት ከም ስዑድያ፣ ዩናይትድ ኤማሬት፣ ኢትዮጵያ ክካየድ ንሪኦ ኣሎና። 30 ዓመታት ዝወሰደ መስዋእቲ ብሉጻት ጀጋኑና ዝተኸፍልሉ ብረታዊ ቃልስና ድማ ሳዕቤን ጎበጣ መንግስቲ ኢትዮጵያን መሻርኽታን ዝፈጠርዎ ጸገም ከም ዝነበረ ዘይርሳዕ ታሪኽና እዩ። ህዝብና ለዋህ፣ ኣፍቃሪ ሰብ፣ ሰራሕተኛ፣ ናቱ እምበር ዘይናቱ ዘይጥምት፣ ተንኮልን ቅርሕንትን ዘይብሉ፣ ንቕድሚት ዝርኢ ስለ ዝኾነ፣ ሰብኣዊ ግርህነቱን ናይ ስራሕ ተወፋይነቱን መዝሚዞም፣ ንዕኡ መሲሎም ካብ ቀደም ኣትሒዞም ብምስጢራዊ ምኽሪ ዝለዓለ ስልጣን ኣብ ምጭባጥ ተዋፊሮም እዮም። ድሕሪ ስልጣን ምጭባጥ ቀጻሊ መደብ ዕዮኦም ሃገር ኣብ ምብራስ፣ ህዝቢ ኣብ ምብትታን ተዋፊሮም፣ መንእሰይ ብስም ሃገራዊ ኣገልግሎት ጉልበቱ ኣብ ክንዲ ንልምዓት ዝውዕል ብረት ኣትሒዞም ብውግእን ብወረ ውግእን መንፈሱ ኣጨኒቖም ኣብ መዋጥር ኣእትዮም ሃገር ከም ዝገድፍ፣ ንዝተረፈ ድማ ዝተዋህቦ ትእዛዝ ብዘይ ድልየቱ ተቐባልን ፈጻምን ከም ዝኸውን ኣልሚዶሞ። ምድረ መሬት፣ ምድረ ገነት ዝነበረት፣ ብኣራግጽ ከበድቲ መጓዓዝያታትን ብብዝሒ ምንቅስቓስ ወተሃደራትን መሬት ኣብ ደቦቑቓ ተለዊጣ፣ ኣደዳ ሓመድን ደሮናን ገይሮማ። ዝነበረ ዱር ኣግራብ ተቖሪጹ፣ መስርሕ ግዝያዊ መዓስከር፣ መጽለሊ ናይ ወተሃደር ዳሳት፣ መስርሒ ድፋዓት፣ ኣጓዱ፣ ዝነድድ ሓዊ ኮይኑ በሪሱ፣ መሬት ኣብ ምድረ በዳ ተለዊጣ። ብሰሪ እዚ ዝናብ ዝዘንበሉ ኣዋርሕ ተቋሪጹ፣ እኽልን ሳዕርን ጠፊኡ፣ ሰብ ጠምዩ፣ ከብቲ ጠለ በጊዕ ብጽምኢ ማይ ጥሜትን ተሰኒፎም፣ መኣስ እዩ ሽታ ማይ ዘለዎ ጥዑም ኣየር እነስተንፍስ ኢሎም ናብ ሰማይ ኣንቃዕሪሮም ዝርእይሉ፣ ኣእዱግ ገደና ኣብ በረኽቲ ቦታ ደው ኢለን ይልህልሃ፣ ብጥሜት ኣዒንተን ሰም ኣቢለን ዝርእያሉ ግዜ በጺሖም ኣለዉ። እንስሳ ዘገዳም፣ ነፈርቲ ኣዕዋፍ ሰላም ሓሪምወን፣ ዝብላዕ ስኢነን፣ ናብ ካልኦት ጎረባብቲ ሃገራት ተሰዲደን ይነብራ ኣለዋ። ከተማታትና ብሰላምን ብጽባቐን ንደቂ ዓዲ ጥራይ ዘይኮነስ፣ ንወጻእተኛታት ከይተረፈ ዓዳሚ ዝነበረ፣ ሎሚ ህንጻታት መንደቑ ተበጂሉ፣ ክወድቕ ጠልጠል ኢሉ፣ ቤትሮ ተሰይሩ፣ መገዲ ጽርግያ ተቐላሊጡ፣ ተጓዓዒቱ፣ ከይትወድቕ ትሃድመሉ፣ ጎደናታት ዕስለ ኣኽላባት ብጥሜት ተዓጺፎም ዝድቅሱሉ፣ ንብረት ድኻታት ብሙኒችፒዮ ተጨፋሊቑ፣ ጓሓፍ ኣብ ትሕቲ ኣግራብ ተጓሒፉ፣ ግዳም ሓደር ኣደ ቆልዑ ገዛ መጽለሊ ስኢነን ካብ ጸሓይን ቁርን ክከላኸላ ደቀን ኣብ ልዕሊ ጓሓፍ ደቂሶም ብሕማም ተጠቒዖም። ዘደንጹ ከተማታትና፣ ወደባትና ኩሎም ምስሎም ተለዊጡ ይረአ ኣሎ። ገባራይ ወይ ከዓ ሓረስታይ ዝሕረስ መሬት፣ ዝጓሰ መሬት፣ ዝግረብ መሬት፣ ዝፈላለዩ የመሓድሮ ስለ ዝነበረ መሬትና መሬት ገነት ነይሩ። ሰራሕተኛታት መንግስቲ እውን ብመጠኑ ሓልዮት ነይርዎም። ሚኒችፒዮ ወይ ከዓ ምምሕዳር ከተማ ብግቡእ ጽርየት ከተማ ይሕሉ ነይሩ። ሎሚ የሎን። ሰባት መንግስቲ ለውጢ ክገብር ወይ ክልወጥ ብተስፋ እናተጸበዩ ዓይኖም እናረኣየ ኣብ መሬት ዝወረደ ምጥፋእ ዘራእቲ፣ ኣግራብ፣ እንስሳ ድማ ጥምየትን ብርሰትን ኣኸቲሉሎም ኣሎ። ስርዓት ህግደፍ ነዚ ሰናይ ስነ ምግባር ባህሊ ህዝቢ ስዒሩ፣ ስሩሕን መደብ ዕዩኡን ኣነጺሩ ዝፈልጥ ስሩዕ ሃገራዊ ሰራዊት ኣብ ክንዲ ምትካል፣ ሓይሊ ሰራዊት ሃገር ንምድኻም፣ ንምቁጽጻር ክጥዕሞ፣ ንኹሉ መንእሰይ ብሽም ሃገራዊ ኣገልግሎት ኣብ ውሽጢ ሰራዊት ሓዊሱ፣ ኣብ ማእከሎም ገዲምን ሓድሽን፣ ትዕቢትን ስግኣትን፣ እሙንን ዘይእሙንን ኣተኣታትዩ፣ መሓለዊ ስልጣኑ ትካል ኣቑሙ፣ ንብኹሉ እቲ ሰራዊት ኣብ ክንዲ ኣፍራይ ኣፍራሲ ገይርዎ። እምበኣርከስ ንሕና ደቂ ሃገር ኩልና ኣብ ውሽጥን ኣብ ደገን ዘሎና ብዘይፈላለይ ብሓባር ምስሊ ሃገርና ተደምሲሱ ትም ኢልካ ምርኣይ ኣይጠቕመናን። ጸላኢ ግን ዝተመነዮ ክፍጽም ዕድል ረኺቡ እዩ። ዝተፈላለየ ምኽንያታት መብጽዓታት ክንጽበ፣ ብፍላይ እቶም ደገፍቲ ምልካዊ ስርዓት ደሚርካ፣ ኩላትና ደቂ ሃገር ብሓደ ተስፋናን ራእይናን ተዓጽዩ ንርእዮ ኣሎና። ድሕሪ ንምሉእ ዕማማት ስራሕናን ምድኻምን ምብትታንን፣ ሕጂ ድማ ካብታ ንበይኑ ተጨውዩ ተሓቢኡላ ዝነበረ በዓቲ መውጽኢ ዝረኸበ መሲልዎ፣ ነቲ ዶብና ከይተሓንጸጸ፣ ወያነ ካብ ልዕላውነት መሬትና ከይወጹ እንዳበለ ዘባልሖ ዝነበረ እከይ ተግባራት ከይሓፈረ ግምጥል ኢሉ ብዘይ ሓቦ ድፍረት ኣጥፊኡ ምጽማም ስኢኑ፣ ንናይ ዶክተር ኣብይ ናይ ሰላምን ዕርቅን ኣብ መንጎ ክልቲኡ መንግስታት ዝነበረ ወጥሪ ብመሰረት ናይ ኣልጀርስ ውሳኔ ክፈትሖ እየ ምስ በለ፣ ዘይተጸበዮ ነጠባ ወሪድዎ ከኽመስምስ ኣየሕፈሮን። እዚ ገባቲ ስርዓት ህዝቢ ውሽጣዊ ጸገሙ ክፈትሕ ተላዒሉ ከም ዘሎ ፈሊጡ ስለ ዘሎ፣ መኣዝኑ ንምቕያር ሎሚ ካብ ኩሉ ዝሓለፈ ግዜ ብዝቐልጠፈ ልኡኻቱ ሰዲዱ ከሰናኽል ይሰርሕ ከም ዘሎ፣ ሓንቲ ደቂቕ ኢሳያስ ኣብ ስልጣን ምጽንሑ ንዓና ዓባይ ዕንወት ስለ ተምጽኣልና፣ ብውሕሉል መገዲ ካብ ስልጣኑ ዓሊና ጉዳይና ባዕልና ከም ቀደምና ንሕና ደቂ ሃገር ኢና እንሽከሞ። ነዚ ዓንዩ፣ ፈሪሱ፣ መልክዑ ተለዊጡ ዘሎ መሬትናን ሃገርናን ተደምሲሱ ዘሎ ገጽ ህዝብናን ኣብ ንቡር መልክዑ ንምምላስ፣ ወዓል ሕደር ዘየድልዮ፣ ነግፈረግ ዘይብሉ፣ ስጡም፣ ንቕድሚት ዝርኢ፣ ናይ ስራሕ ምእዙዝነት ዝገብር ሓደ ሓያል መኸተ ኣብ ሓደ ተጠሚርና መጻኢ ዕላማና ንምዕዋት፣ ደድሕሪ ተላዒሉ ዘሎ ጎበዛይ ተሻሞ፣ ጎበዝ ተሻሞ ንበል። ዓወትና ሓድነትና እዩ። ዓወትና ክብረትና እዩ። ዘለኣለማዊ ክብርን ዝኽርን ንስዋኣትና። ገብረዝጊ ኣፈወርቂ። ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።